يا بين كب مقعدنا كب سعيتنا بخفي مشتفت عشر فينا بنا قهات مسبلة سمزائر ترانا أبزاخ باب عالم كبيلنا لعلنا انكلي ذكرى إذا بشكلتا تعتقنا بلنا تكسكس نبلا نبين يامنا حزاب كابودنا اسمرا أوروبا سنبيدا كوينا نايبيننا أبزاخ باب عالم كبيلنا لعلنا زي كم تنقطلات أمبسادو نبري جمننت كاخ قلت إلى إرتراوي زي كم تنقطلات أمبسادو نبري جمننت كاخ قلت إلى إرتراوي سلام تخطاتلتنا هذا القناه كما تكونوا صبوك تكونوا ناي وتر تمنيتيو مچم بينيام زغبرو زلو انتاينا مخنو بلا زمن سيزس ገለፍሉይ ቃላት ካብቲ ዘይተዳሰሰ ቋንቋ ትግርኛ ወይ ግዝ ገላውጽኹም ገለስ ከሽም ድለይሉ ነዚ ሰብዚ አነ በቃ አነ መግለጽ ሲነል እንዴ ወላ ሓንት መግለጽ ይረኸብ ኩሉና ሰራሲርና እንዲሁ I don't know ቃላት ዘለኩም ሓግዙኒ አነ ንቢንያም ታይከም ዝብላ ይፈልጥኔ ናብቶም ምናልባት استفላለየ ትሕሶታት ክበኩም የለስና ብዝሎም France. It's unbelievable to win 2 times. It's I don't know what can I say. Just want to say thanks God for everything, and I think this victory I need to give to my mother, to my father. They believe in me. They give me all the support to be. Oh my goodness, this boy. Oh my goodness. I don't know እንታይ ከም ንብሎ እኳ ጠፊና ዝሰብዝ ቃላት ደይ ሓፅረና ክንስና ቃላት ከም ዝሓፅረትና ገይርና ዝቢንያም ዝብልዎ ሰብ I don't know ኣብዚ ሓለፈት ቪድዮ እንታይ ኢልና ነርና መቸም ኣብዚ ሕጂ እንታይ ብል ነርና ሎሚ ዓወተይ መበል ካልኣይቲ ዓወተይ ናይ ቱር ዲ ፍራንስ ንወለደይ ዝወፍያ ኢሉ ብትኽክል ዝግብኦም ስድራ ብትኽክል ልዕሊ ኩሉ ድማ ናይ ቢንያም I think ወላ ሓንቲ ምኽሪ ዘድልየ ይኮነን መጀመርያ ንኣምላኹ ዘመስግን እንታይ ዓይነት ሕብረተሰብ ምዃንና ከመይ ዓይነት ሕብረተሰብ ምዃንና ናይ ብሓቂ ኣምባሳደር ናይ ኤርትራውነትን እዩ ሰብ እዚ ምክንያቱ ሕብረተሰብና ዝበዝሕ ሕብረተሰብና ኣብ ሕርሻ ዝምርኮስ እዩ ኩሉ ግዜ ድማ ናብ ኣምላኽ ምስ ጠመተ እዩ ካብ ኣምላኽ እዩ ተስፋይ ዝብል ሕብረተሰብ እዩ ዘለና ስለዚ ተቐዳመይቲ ዝገብራ ተመስገን ኣምላኽ ነዚ ዕድል ዝሃብካኒ እወ ካብኡ ንላዕሊ ዝበሃለ የለን እዚ ድማ ነቶም ድሕሪ ሕጂ ዝመፁ ወለዶ እንታይ ዓይነት ኣርኣያ ክኸውን ከም ዝኽእል እንታይ ዓይነት ኣብነት ክኸውን ከም ዝኽእል እቶም ወለዱ ድማ I think እንዳ ቢንያም ጥራይ ኮን እንዳ ቢንያም ነዚ ሃገር ተዛዕበየ ህያብ እዮም ኣምፅኦምላ በዚ ኮይኑ በቲ ግን እስከ ንስማዓዮ ናይ ብሓቂ ክምለሳ ኢና ናይ ሎሚ ውድድር ብዙሕ ኢንተረስቲንግ መደባት እዩ ዘለኒ ሚድያታት ናይ ዓለም ብዛዕባ ቢንያም እንታይ ይብሉ ኣለዉ እውን ብኩሉ መንገዲ ክንሪኦ ክንፍትን ኢና ዝተፈላለየ ኢምፕሬሽንስ ናይ ሚድያ እዩ ዝወፅእ ዘሎ ኣብዚ ሓለፈት መደብና እንታይ ኢልና ነርና ነዛ ናይ ሎሚ ቦላታ እናረኣና ንቐፅል እሞ ኣብታ ዝሓለፈት ቦላታ እንታይ ኢልና ነርና እቲ ምስ ዝወዳደር ዘሎ ሓደ ካብቶም ቀንዲ መቀናቐንቱ ፊሊፕሰን እዩ ኣብዚ ሓለፈ ንሓደ ሰብ ኣፅዩ ሬሌጌትድ ዝኾነ ሕጂ እውን እንታይ ኢልና ነርና ዝሓለፈ ቢንያም እንተዘይተዓፅዩ ፊት ንፊት ተገቲሮም እሱ እንተተወዳዲሮም ክቕድሙ ኣይክእሉን እዮም ኢልና ዝበዛሕኩም ድማ ምሳይ ተሰማሚዕኩም ዕድል እንተረኺቡ ከፋት ቦታ ተተዋሂቡ ኣብዚያ ንእሽተይ ቪድዮ ቀዲሐየ ነይራነ ብቴሌፎነይ እቲ ኮፒራይት ስለዘይፍቀድ ካብ ሓያል ግዜ ቀዲሐየ ነይረ ክኸይድ ከሎ ኣብዚያ ድሓን እዚያ ቮይስ ሚት ክገብራ እሞ ኣብዚ እናረኣናዮ ከለና ቢንያም ፍሉይ ብቅዓት ዘለዎ ተወዳዳሪ እዩ ምናልባት እቲ ፀወታ ስለዘየንበቦ ስለዘይተረድኦ ከምኡ ድማ
ፀቕጢ ስለ ዝነበሮ እታ ጋንታ ናቱ ንባዕላ ናይ ቱር ዲ ፍራንስ ንመጀመርያ ታሪክ ትገብር ዘላ ስለዚ ምስቲ ኩነታት ኣይተረዳድአን ነይሩ ፅቡቅ ገይሩ ኣይበርሃሉን ነይሩ ሓንሳብ ምስ ተረድኦ ትግጥም ግን ሓንሳብ ምስ ፈለጦ ክሳብ ክንደይ ሓያል ከም ዝኾነ ኣብቲ ፊት ንፊት እንድሕር ደይ ዓፅዮሞ ወላቶም ሓያላት ዝበሃሉ ሓያላት ክብለኩም ከለኹ ኣብዚ ሕጂ ኣብዚኣ ሎሚ ታናይ መወዳእታ ክፋል ዝነበረት እስከ ንርአያ ድሓን ብሓደ ኣብዚ ኣነ እውን እግረ መንገድና ሪና ነርና ብሓጎስ ክንፍንጫሕ ቁርቢ ተሪፍና ነይሩ ክምለሳ ኢና ግን እስከ አጆኸቢኒ ኦ ማይ ጉድነስ አጆኸቢኒ ሎሚ ኢንተርማርሼ ፅቡቅ ሰሪሖም እዮም ኣብዚ ንመለስ ቁርብ ትለይ ኢንተርማርሼ ኣብ ቅድሚት ከመይ ይመርሑ ነይሮም ኣብታ ናይ መወዳእታ ኪሎሜትር ኣብኡ ናብኡ ኢንተርማርሼ ረይዎም ቅድሚት እዮም ነይሮም ፅቡቅ ፖዚሽን ዋላ እኳ ኤግዛክትሊ ዝወተ ዘይከኣሉ ካብ ብዙሓት ግን ከም ዝፍንተት ገይሮም እዮም ስለዚ አጆኸቢኒ ቢንያም ግን ካብቲ ዳርጋ ልዕል ዝበሉ ቢኒ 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 لكن هذا الرأي أبتا فيت كنت بساك الله كرداء كم زي كل يتقبلنا عاي سلازي كابتا دارجة 450 متر اخترف كله يزر أيوه تبغى وتشي ما تينيرو كانوا بزحات سبرينترز نيرو ما بقولنو فيت مسموتو بوزيشن استخل كلا سبعين نبرن ببدا انجا خيا نيرا هذا زعات وين نايتموكو ناي ريلي وشتاوا حيلكم زلوز ودزي ملو بملو زر ايلو مدرخنا نبي او ماي جاد اني ترى تاريخ تسريعو حجي بزوم جيرم كريونام تي اكايدا ناتريو كلنا تي فيليب سنسي ولا حنت خغبرايك علن ولا حنت خغبرايك علن لك صبغ بوزيشن حيزنير تزحيه لازم بحال دمانسيو التتواناتن حيالن زبال نسيو رايوه ولا حنت خغبرو ايك علن سلازي بنيام is becoming the superstar نايتي شو سوبرستار بنيام يزخون زلو تور دي فرانس بحجون فيت تتراقيبهم اوريدي قتليا مالياناتو ابيدون ديازلا فيت تتراقيبهم حدا منتالي صعطه فتره لو مخانو كتفلتو كل لكم مخنياتو باور كم زلو حيلو كم زلو تايمين زحلو سب كم زخونه ابتا تدلي صبغ زخونه سقمت دوسس سب مخانو نريالنا كالاي نسو عوات سلازلو مور كونفيدنس على وجهي نفسه كفز جبرا سقمتي مور كونفيدنس نا وسقتلو كاله دما بتوم تصاوتي ريسبكت سلازوهابو بزح كعصوا ون كفريوم قاليوم باخبروت من قد كفتلي مارتلاس ليكون ابزخونه غزي كبر انت لك نفع دحر كوينكا بخالو تصاوتو كبري وهابكا ابزي دل نجر كفتاتنو خايد اليونيوم سلازي بينيام is becoming a dominant force ابز ودرزي ምናልባት ንሽተይ ነቲ ናይሎቶ ዝነበረ ዓፂ ወግን ቢንያም ዝኾነ ይኹን ንዑ ክዓፂሉ ዝገበረ ኣይኮነን ትኺሉ በታ መንገዲ እዩ ዝኸይ ዘሎ ኣብ ከምዚ መድረክ እንድሕር ቦክስት ኮይንካ ድማ ናትካ ሕቶ እዩ ናይ ቢንያም ሕቶ ኣይኮነን ናይ ቢንያም ፀገም ኣይኮነን እዚ this is just incredible ሕጂ ንመለስ ኣብቲ እዚ ናይ ውድድር ናይቲ ውድድር ዓወት እንድዩ እስከ ቁርብት ላይ ሰለብሬት ክንገብራ እሞ ድሕሪኡ ናብቶም ኮሜንቴተርስ ዝብልዎ ዘለዉ ክናቱ ኢና ብዝተፈላለየ መንገዲ እዮም ዝገልፅዎ ዘለዉ ኤሪትራዊ ዳኒ ኤሪትራዊ ናቱ ኤሪትራዊ መራ ኤሪትራዊ ደሴ ኤሪትራዊ ቤት ኤሪትራዊ ዮኒ ኤሪትራዊ ሳሚ ኤሪትራዊ ራሱ ኤሪትራዊ ፍረ ኤሪትራዊ ሰማ ኤሪትራዊ መኽሰብ ኤሪትራዊ መብራት ኤሪትራዊ ሱዚ ኤሪትራዊ Mads Pedersen out of the race this morning. I think you're leading the green. Well, I struggle to hold it together when I see that. It means so much, not just to Biniam Girmay, but it's the weight of history that comes with this. The first black African to win a stage of the Tour de France. It's a sea change. You would hope at least, Robbie. And he knows that significance, and where he's come from to get into this sport is so much more difficult than from one of the cycling powerhouses of Europe, for example. Yeah, well, it shows you that talent comes from absolutely everywhere. But Biniam Girmay's been a guy who's
taken his chances, grabbed them with both hands throughout his quite short career from when he was an amateur, finishing second at the World Championships when they were in Belgium a few years ago, but then winning at the Giro, winning Gent-Wevelgem. They were firsts in their own right. But think The sea change to Biniam Girmay. እንታይ እዮም ዝብሉ ዘለዉ ብሓፈሻ እዚ ድማ ብተደጋጋሚ ኣብ ኩሉ መድረኽ ዝግበር ዘሎ እዩ ቢንያም ካበይ መፅኡ ካብቶም ናይ ሳይክሊንግ ፓወር ሃውስስ ፈረንሳ ጣልያን ጀርመን ቤልጅየም ኔዘርላንድስ ኤሮፓ ማለት እዩ ኤሮፓ ናይ ሳይክሊንግ ፓወር ሃውስ እዩ ዝበሃል ኤርትራ ድማ ሎሚ ናይ ኣፍሪካ ሳይክሊንግ ፓወር ሃውስ ክትበሃል ጀሚራ ኣላ እንታይ ማለት እዩ ብሽክሌታ and this is called the branding ኣብ ዓለም እቲ ዝበለፀ ዓወት ዘምፃልካ ብራንድ እንተለካ እዩ ተርዲዮም ንለዎም ናይ ዲዮር ወይ ከዓ ናይ ፕራዳ ቦርሳ ክትገዝእ ከለካ ካብ ናይ ካልኦት ስለ ዝበልፅ ማለት ኣይኮነን ቦርሳ እንታይ ደኣ እቲ ብራንድ ኣብ ሓንጎልካ መጀመርያ ምስ ኳሊቲን ክቡርነትን ሃይ ዓቕሚ ከም ዘለዎን ኮይኑ ስለ ዝተኣመነ እዩ ኤርትራ ድማ ስትሬት ብሽክሌታ ኣብ ኣፍሪካ ክበሃል ከሎ መጀመርያ ኤርትራ ትብል ስም እያ ክትመፅእ ድሕሪ ሕጂ ብሽክሌታ ፀሊም ክረአ ከሎ ካብ ኤርትራ ዲኻዮ ክበሃል ድሕሪ ሕጂ and this is እቲ ሃገር ከም ብራንድ እናኾነ ክትከይድ እቲ ሃገር ክብሪ ክወሃባ እቲ ብሽክሌታ ኣብ ኤርትራ ድማ ፍሉይ ቦታ ክረክብ ከም ዝኽእል ኢና ንርኢ ዘለና history is on the making ታሪክ እዩ ዝስራሕ ዘሎ ኤርትራ እዚ ናይ ቢንያም ዓወት ኣብ ፖዲየም ስለ ዝወረደ ቀጠልያ ማልያ ስለ ዝወሰደ ዋንጫ ስለ ዝወሰደ ኣይኮነን እዚ ኪንኡ ዝኸይድ እዩ ሳይክሊንግ ማለት ናይ ኤውሮጳውያን ብሓቂ ማለት ብሽክሌታ ክትወዳደር ተኮይንካ ሓደ ብሽክሌታ ክህልወካ ክኽእል ኣሎ so clearly ብሽክሌታ ድማ ካብ ገዛኻ ካብ ገረብ ለሓፂፅካ ትገብሮ ኣይኮነን ካብ ደገ ዝመፅእ እዩ መብዛሕትኡ ቴክኖሎጂ ኣብ ደገ እዩ ዘሎ ብሽክሌታ ክህልወካ ኣሎ ካልኣይ ብሽክሌታ ንበይኑ ኣብ ኣፍሪካ ኣብ ሱዳን ከለና ብሽክሌታ ክዝውር ኣይትኽእልን ኢኻ ማርሻፔድ የብሉን ፅርግያ ተርዲኹም ኣለዎም ማርሻፔድ እንተደይብሉ ብሽክሌታ ክዝውር ኣይትኽእልን ኢኻ መኻይን ተሪር ሕጊ ዘይብሎም እንተኮይኖም ብሽክሌታ ክዝውር ኣይትኽእልን ኢኻ okay so just ነዚያ እናሰማዕና እናረኣና ክቐፅል እየ ነዚ ዝረአ ስለ ዘሎ እዚኣ so እቲ ብሽክሌታ ኣብ ዓወት ክመፅእ እንድሕር ኮይኑ ሓደ ሰብ ኣብ ብሽክሌታ ክዕወት ኮይኑ ካብ ዜሮ ተበጊሱ ይኮነን ፕላትፎርም ክህልወሉ ወይ ከዓ ኦፖርቹኒቲ ወይ ከዓ እቲ ባይታ ክህሉ ክኽእል ኣለዎ ስለዚ ብዙሕ መኻይን ዘለዎን ሃገራት ናይ ኣፍሪካ ብሽክሌታ ክዝውረለን ኣይትኽእልን ኢኻ ለኪሞምካ ክኸዱ ይኽእሉ እዮም ሕጊ ዘይብሎም ድሕሪ ኮይኖም ስለዚ ሓደ ሰብ ብብሽክሌታ ይዕወት እንተሎ ኣብ ርእስኻ መጀመርያ እንታይ ክመፅእ ኣለዎ እቲ ሃገር ትሕቲ ቅርፂ ናይ ብሽክሌታ ስለ ዘለዋ እዩ ሰብ ብሽክሌታ ንክዝውር ስለ ዝፍቀደሉ እዩ እቲ መንግስቲ ንብሽክሌታ ዝኾን ፕላትፎርም ስለ ዝገበረ እዩ ኣብ ኤውሮጳ እንተንነብር ኣለና ነፍሲ ወከፍ ሃገር ንሪኦ ኣለና ማርሻ ቤድ ናይ ብሽክሌታ ሕጊ ናይ ብሽክሌታ ንፁር እዩ መመሊሶም ድማ እዮም ዘስሕዎ ዘለዉ ኤርትራ ድማ ብተፈጥሯ ናይ ብሽክሌታ ትራዲሽን ስለ ዘለዋ መኪና ዝዝውር ንበዓል ብሽክሌታ ክብሪ ኣለዎ ናይ ብሽክሌታ ልምዲ ኣለዎ ባህሊ ኣለዎ ኣካይዳ ኣለዎ ስለዚ ኦልሬዲ ብሽክሌታ ናይ ብሽክሌታ ቱሪስትስ ኣለዋ ኣብ ዓለም ናፃ ኮይኖም ብሽክሌታ ክዝውሩ ዝኽእሉ ግን ጎቦታትን ዓቐበትን ክወፁ ዝደልዩ ኤርትራ ድማ ከም ኣለዋ ስለዚ ኣቃውማ ናይቲ ሃገር ኮምፕሊት እዚ በዓል ቢንያም ዝገብርዎ ዘለዉ ቢንያም ዝገብሮ ዘሎ ብደረጃ ዓለም ንኤርትራ ዓብ ትርጉም ዘለዎ እዩ ልዕሊ ኩሉ ድማ ታሪክ ናይ ኤርትራ ኣብ በዓል ብሽክሌታ ክሳዕ ክንደይ ሰረት ከም ዘለዎ ዶኩመንታሪ ብዛዕባ እዚ ክግበር ካልኦት ተገዲሶም ነቲ ኩነታት ክምርምርዎን ከፅንዕዎን ዝለዓለ መድረክ እዩ ዝፈጥረሎም ዘሎ ኤቭሪ ታይም ቢንያም ፑሽ ክገብር ምስ ጀመረ ዳርጋ ሎሚ ኣብዚ ውድድር እዚ ኣብ ነፍሲ ወከፍ ስቴጅ ኤርትራ ከይተጠቕሰት ኣይተሓልፍን እያ ዘላ ሚድያ እዚኣ ናይ መወደታ ምናልባት ቁሩብ ነዚ ስፖርት ናብ ፖለቲካ ክወስዶ ኣይደልን እንድየ ግን ክንወስዶ ካለና ስለምንታይ ኢና ክንወስዶ ዘለና እቲ ክውንነት ክርዳእና ክኽእል ኣለዎ እቲ ኤርትራ ዝነበረቶ ኩነታት ከም በዓል ቢንያም ቅድሚ ሕጂ ኣይነበሩን ማለት ኣይኮነን ከም በዓል ቢንያም ኣይተወለዱን ወይ ኣብ ዝሓለፈ ዕድመ ኣይነበረና ማለት ኣይኖ ነይሮም እዮም ሓደ ካብቲ ናይቲ እገዳ ዝበሃል ክፋእ ግን እንታይ ነይሩ ኤርትራ ሽማ ከምዘይለዓል እዛ ሃገር እዚያሲ ክትርሳዕ ከም ዘለዋ ዝኾነ ነገር ብዛዕባ ፅቡቕ ክወፅእ ከም ዘይብሉ ተርዲኹም ኣለኹም ብዛዕባ ኤርትራ ዝኾነ ይኹን ኣብ ሚድያ ክመፅእ ከም ዘይብሉ ፅቡቕ ነገር ኣለዋ ከም ካልኦት ሃገራት ድማ ሕማቕ ነገር ኣለዋ እዩ እዛ ሃገር እዚኣ ግን ኢንቴንሽናሊ ራይት ደይ መደይ ተባሂሉ ብዛዕባ እዚ ሃገር እዚኣ ኣብ ሚድያ ዝኾነ ነገር ክመፅእ የብሉን እዩ ተባሂሉ ነይሩ and guess what ሎሚ ነፍሲ ወከፍ ሚድያ ኢቭን ብዛዕባ ኣፍሪቃ ተዛሪቡ ዘይፍለጥ ሚድያ ብዛዕባ ቢንያምን ብዛዕባ ኤርትራን ይዛረብ ኣሎ ባይ ደ ወይ መብዛሕትኦም ሚድያታት ሎሚ ቢንያም ጥራይ ኣይኮኑን ዝብሉ ዘለዉ ኤርትራዊ ቢንያም እታ ኤርትራ ትብል ምስ ቢንያም ልግብ ትብል ምህላዋ ንኤርትራ ዝዓበየ ኣድቫንቴጅ ዝገብረላ ዘሎ እዩ ስለዚ ንቢንያም ናይ ብሓቂ ክንከናኸኖ ዘለና ከም ቢንያም ካልኦት ክፈርዩልና ከም ቢንያም ካልኦት ንክመፁልና ዓብይ ትፅቢት ክንገብር ኢና ሕጂ ኔክስት ኢንተርቪው ናቱ ከስማዓኩም እየ ካልኦት ኣፍሪቃውያን ብኸመይ ይርእይዎ ከም ዘለዉ ነዚ ናይ ቢንያም ብኩሉ ዳይሬክሽን እዩ ዝረአ ዘሎ ኣብዚ ሓደ እንታይ ኢሉ ገሚትዎ ነይሩ ብቐዳማይ ስምዑ He is a class rider. I mean, he's won Gent-Wevelgem. He's won a stage of the Giro. I was just picking him for a harder stage.
Like I would have thought he needed more climbing, just a bit more to thin out the bunch and not actually just a straight up speed test. I don't see him as a speed demon. Yeah, I don't either, for sure. And also, he's not a physical like fight with his might and his. እንታይ ስከይብልሎ ቢንያም ሲ ዓቐበት እንተለዎ ወይ እውን ገለ ቻሌንጅ ዘለዎ ጎቦ እንተኮይኑ በር ኣብ ሰጣሕ ጎልጎልሲ ናይ ቦላታስ ናይቲ ሰጣሕ ጎልጎልሲ ከምኦም ኣይኮይና ይስማዓናን እዩ guess what ኣተሓሳስባኹም ቀይሩ ቢንያም is on the show now ቢንያም ኣብ ሰጣሕ ጎልጎል ይኹን ዓቐበት ይሃልዎ ስፕሪንቲንግ ብግሩፕ እንተመፅኦም ቢንያም ኩሉ ግዜ ቻሌንጀር ይክኸውን ሕጂ ናይ ቢንያም ኣድቫንቴጅ እንታይ እዩ ቢንያም ንሽተይ ዓቐበት ኣብ ዘለዎ ስቴጅ ኣድቫንቴጅ ኣለዎ ደያብ ናይ ጎቦ እውን ስለ ዝኾነ ሰጣሕ ጎልጎል ግን ናይ ካልኦት እዩ ነይሩ ናይ በዓል ማርክ ካቨንዲሽ ኣብዚ ሓለፈ ክወዳደር ከሎ ንቢንያም ሌጀንድ ኢልዎ እዩ ማለት እዚ ፅንፅዋይ ኮይኑ እዩ ሓደ ታሪክ ተሰሪሑ ድሕሪ ሕጂ ቢንያም ክበሃል ከሎ ኣፍ ደገ ናይ ኣፍሪቃ ዝኸፈተ እዩ ሎሚ ድማ ደግመ ሕጂ እንታይ እዮም ዝብሉ ነይሮም ቢንያም ኣብ ገለ ጎቦ ዘለዎ ቁሩብ ፍለ ቻሌንጅ ዘለዎ እምበር ኣብ ሰጣሕ ጎልጎል ከምኡ ይኮነን guess what ሎሚ ቢንያም ከምኡ ኮይኑ ኣሎ ካልኣይ ግዜ ካደ ጊሞም ሓንቲ ግዜ ብዕድል እዩ ተባሃለ ነይሩ ናይ መዓልቲ ጉዳይ እዩ ዕድል ጉዳይ እዩ ወላ ኣብ ጅሮ ኢጣልያ እውን ከምኡ ኢልና ነርና ኣብ ጅሮ ኢጣልያ ዕድል እንተዝውሃበ ካልኣይ መደገመ ነይሩ the only thing እታ ኣብ ጅሮ ኢጣልያ ዝሓረመቶ ንዓይኑ ዝተሓረማ ንሳ ኣብቲ ሞራሉ ስተንኪፋቶ ነይራ ድሕሪኡ ንነዊሕ እዋን ይሰንቢድ እዩ ተርዲኹም ኣለኹም ብጣዕሚ ፈሪሕና ነርና ካቲ ሓንሳብ እቲ ሞመንት ምሳሎ ምስ ንእሽተይ ምዃኑ ልቡ ከይስበር ወይ ከይስንበድ እዚ ሰብ እዚ ግን ናና ናቹራል ታለንት ዘለዎ really ብፍሉይ ኩስኮሳን ቴክኒካት እንደይኮነ ተፈጥራዊ ሃብቲ ካብ ኣምላኽ ዘለዎ ልዕሊ ኩሉ ድማ ድፍረት ዘለዎ ተፃዋታይ ስለ ንርኢ ዘለና መመሊሱ ዶሚኔት ክገብሮ እምበር ንድሕሪት ክጉተት ዝኽእል ተወዳዳሪ ይኮነን ስለዚ ንሳቶም ዝግምትዎ ዝነበሩ ወላ እውን እቶም ተወዳደርቲ ዝግምትዎ ዝነበሩ ካልኣርስቲ እዩ ካብ ኩሉ ድማ ቱር ዲ ፍራንስ ዓመት ተሳቲፉ ዝኾነ ብልጫ ከይወሰደ ወይ ቀዳማይ ከይኣተወ ስለ ዝወድኣ ሞ ቢንያም ናይ ሓንቲ ግዜ ውልዕ ጥፍእ ዝበለ እዩ ኖ ቢንያም ነባሪ ታሪክ ዝሰርሕ ዓብ ተወዳዳሪ እዩ ምናልባት ድሕሪ ሕጂ ቻሌንጅ ዝገብርዎ ኤርትራውያን ተመፂኦም ጥራይ እዩ ንሱ ካልኦት ቻሌንጅ ክገብርዎ ከም ዘይክእሉ ኢና ንርኢ ዘለና ናው ካልእ ኣብዚ ኣፍሪቃውያን ብዛዕባኡ ዝዛረብዎ ዘለዉ ካ ክንርኢና No, أنت بس خلف كلكم ناديو نتزارب خلوا. As cyclist to become a professional, and yeah, I just want to say thank you very much, my family. I'm so proud. Take us through that finish. It was the perfect finish for you with that slight uphill kick. Yeah, that's why I won. No, I mean it's like I said, إذا أنا لومي وددر نبينيام كم دما نتي مكأنا كنت زنبرة فاندربول نعتاتوميا مغنياتو نشتى عقبت زنبرة سلزخانات. And by the way, نيري فاندربول فتشون كورا دراي كعلن نتي فيليبسنز بحالو دقانتو قرب كوجيا فتينو نسون كفتن غلنا يرجن أي كعلوون. سلزي بينيام is becoming. By the way, كعلوت كمان أسألكم لهم إنجليش ناتك ساعة كندي كم سماحة شتري ولا هم ده. بتعمل فعي قينو confidence ناتي عبله نايق أنقوا communication كلوتي عبله من البعض نشتي شوكو صغلاك خلاله شو دقير كامور نبراندس يحجز يوم زبل وجن أنا عناني يرتراويان جن من سبارة غينا discipline سلزخوني بدiscipline كان عالم سلزر زلوا بتحتنا بدiscipline بس سرعة سلزر خيزلو كمان ما فري هز جابير سلستن يرتراويان تغكل كجلس أزغلا سنة سرعة زلوا تودا داريو أب كل سنة سرعة له تحتنا له علمان تحتنا زلوا تودا داريو سال سيد ما ترعرع زي بالعينت ترجعون له تخز بلسب كونوا عزقون سب فريهاز جابير زلوا سب زين بتازياتن سلب زعبا إيرتراويان كجبر خلو أنا هجي كم ستجانن وي كقناة قليلة يكون كنا أفريقياويان صغرهم ناب قلي يجبروا قلي أكشنات حركات كاتينا كند قلي قلنا من تطلعوا أبي إيرتراويان زي بحالنا يكونن ترجعون لهم كاب سلمتي وي كاب سلمتك قبل يبلين بعلي سليم ده كاب أفريقياويان كن قد حين عن فتن السوق ما نه أفريقياويان يكونن نايتهم سلمت أمريكاويان أمريكاويان بحليسو سلزي اتكاتيناتات حنجمنجي قديفو تكلين ياسب من البعض بكسات تجبر مسكالي يخبر زغلي سبزي سلزي everything is سبزي نت كبرتاتنا هيرترا نت محبر السبنا هيرترا ملو بملو كانت أبارق زغل that's why ما حبنا هجر أفل بخانة في حكا حبنا هجر كتب لا تغلي ولا بتحلفوني لكم لا ألكسندر يساقون تاريخايو تا زخونا نجر زي جبر صروي زخونا ما نسي بحماق بالكول بقلي بشبد عدا بقلي زي تفلط الله مالتي انتي زيجي سبات بزعبهم كحطوا خلو بينيام منيو ودي يرتراي كبلو خلو لك كم بينيام جيرومي مبزحتهم سعادو نيرترا قرصوا تعينوا سبزي تحتنا اللودو وما يرتراوين تحتاتهم ترجم لهم كما يمزبلو إذا خاص عادوا حماقاتو ينفعات لزغوني كونان مبزحتنا سبناتنا دك سباتكم يحنقولنا
ሓንጎላ ኣብ ካልእ ዲቴይልስ ካኣቱ ይደልን እዩ ሓደ ነገር ምስ ረኣየ ሳይኮሎጂካሊ ብኡ ገይሩ መደምደምታ ክገብር ዝደሊ ቢንያም ንፍዕቲ ኮይኑ ኤርትራውያን ንፍዓት እዮም ቢንያም ትሕቲ ኮይኑ ኤርትራውያን ትሕታት እዮም ቢንያም ኣምላኽ ዝፈትቶ ኮይኑ ኤርትራውያን ሃይማኖታውያን እዮም ኩሉ ነገር ብመልክዕ ናይ ቢንያም እዮም ክገልጽዎ ክፍትኑ ምክንያቱ it's easier for them ብዛዕባ ኤርትራ ብዙሕ ሓበሬታ ተደይነይርዎም ኤቭሪቲንግ ቢንያም ዝገብሮ ኤርትራዊ ኮሚዩ ኤርትራ ኮሚያ ንኣብነት ገሊኦም ሕጂ ብዛዕባ ኤርትራ ይፈልጡን እዮም ኤርትራ ግን ፅቡቅ ትሕቲ ቅርፂ ከም ዘለዋ እዮም ትፈልጡ ስለምንታይ ብሽክሌታ ተወዳዲሩ ዝወዳደር ድሕሪ ዝዕወት ሰብ ተለዋ ኮይኑ ፅርግያ ኣብ ዘይብሉ ክወዳደር ኣይክልኒ ብሽክሌታ ሲ ብጭቃ እናኸድካ ወይ እውን ብገቦ ብእግርኻ ከምዚ ጉያ ናይ ኣፍሪካ ኣይኮነን ንጉያ ሕጂ ከምዮም ዝብሉ ኣፍሪካውያን ፅርግያታት ስለዘይብሎም መኻይን ስለዘይብሎም ብሽክሌታ ስለዘይብሎም ብእግሮም ስለዝኸዱ እዮም ብጉያ ዝዕወቱ ኢሎም እዮም ዘቆነፅብዎ ብሽክሌታ ንኽዝውር ግን ቴክኖሎጂ የድልየካ ኢንፍራስትራክቸር የድልየካ ስለዚ እቲ ብሽክሌታ ንኤርትራ ፖዚቲቭ ኢሜጅ ዘውህባ እዩ ኣፍሪካውያን ኣብ ጉያ ብእግሮም ኣብ ዝንቀሳቐስዎ እምበር ኣብ መሳርሒ ጌርካ ትንቀሳቐሶ ኣብ ብዙሕ ድሕረት ኢና ዘለና ስለዚ ኣብ ናይ መኪና ድዩ ኣብ ናይ ሞቶ ድዩ ኣብ ናይ ገለገለ ቴክኖሎጂ ተጠቂምካ ትገብረሉ ኣፍሪካውያን ፀለምቲ የለና መብዛሕትኡ ግዜ ወላ ብኣሜሪካ ተረኻዮም ኣሜሪካ ተወሊዶም ዝዓበዩ ብምንታይ ምሕያላት ብጉያ ብጉስጢ ባስኬትቦል ካልእ ዓይነት ኩዕሶ ሒዝካ ኣካላትካ ጥራይ ዝኾነ ቴክኖሎጂ ዘድልየካ ንስኻ ምስ ኩዕሶ ንስኻ ብኢድካ ንስኻ ብእግርኻ እንተኮይኑ ጥራዮም ንስኻ ቴክኖሎጂ ተጠቂምካ ብሽክሌታ ቴክኖሎጂ ተጠቂምካ ክትከይድ ከለካ ግን ናይ ስልጡናት ውድድር እዩ ዝበሃል ኤርትራ ድማ ገስወት ኣብ ናይ ስልጡናት ውድድር እያ ትዕወት ዘላ ስለዚ ናብ ኤርትራ ክመፁ ዝኽእሉ ቱሪስትስ እውን ኳሊቲ ዝኾኑ ቱሪስትስ እዮም ክኾኑ ዝኽእሉ ስለዚ መንግስቲ ኤርትራ ነዚ ነገር ዝተኸቲሉ ሓደ ናይ በዓል ቢንያም ናይ መዓልቲ ብሽክሌታ ፍሉይ ኣህጉራዊ በዓልቲ ክግበር ኣለዎ ሓደ ሰብ ኣብ ፌስቡክ ኣብ ዋትሳፕ ፅሒፍለይ ነይሩ ኤርትራዊ እንታይ ኢሉኒ ዕለት ሓደ ወርሒ 7 መዓልቲ ብሽክሌታ ናይ ኤርትራ ኮይና ክትፅንበል ኣለዋ ቢንያም ቱር ዲ ፍራንስ ስቴጅ ዝሰዓረላ ቀዳመይቲ ታሪክ ናይ ኣፍሪካ ሰርሓላ ስለዝኾነት ኢልኒ ኣይ ሆፕ ንሳቶም እውን ሓሲቦም ላይ ይህልው እዮም ለባማት መሊኦም እዮም ናይ ብሽክሌታ ፍቅርን ፅላልን ዘለዎም ስለ ዘለዋቡ ካልኣይ ድማ እንታይ ዝብል ኣለኒ ቢንያም ሓወልቲ ክግበረሉ ኣሎ ኦፍ ኮርስ ክግበረሉ እዩ ኣነ ቢንያም ጥራይ ዘይኮነስ ቅድሚ እውን ዓበይቲ ተወዳደርትን ዓበይቲ ሰብ ታሪክን ነይሮም እዮም ምናልባት ኣብዚ ኣጋጣሚ እዚ ክሰግሮ ዘይደሊ ክንሪኦ ዘለና ራይ ወዚክ ቢንያም ሎሚ ስለ ዝመፀ ትሪዎ ዘለኹም እዚ ዳንኤል ተክለ ሃይማኖት እዩ ቅድሚ ዝተወሰነ ዓመታት ኣብ ቱር ዲ ፍራንስ ናይቲ ዓቐበት ኣንበሳ ተባሂሉ ኣብቲ ዓቐበት ዝገበሮ ቮላታ ረይዎ ኢትስ ሪሊ ኣሜዚንግ ቢንያም ሕጂ ኣብ ዝለዓለ ደረጃ ይገብሮ ስለ ዘሎ ሶሻል ሚድያ ኢንተርነትን ዩቱብን ስለ ዘለና ኢና እምበር ዳንኤል እውን ብግድዩ ዓበይቲ ታሪክ ዝፈፀመ ባንዴራ ናይ ኤርትራ ኣብ ቱር ዲ ፍራንስ ከም ተንበልብል ዝገበረ ጅግና ሓበን ናይ ሃገር ዝኾነ ተወዳዳሪ ካልኦት ተወዳደርቲ ኤርትራ ኩላቶም መርሃዊ ናትናኤል ኣማኑኤል ገብረዝጋብሄር ሄኖክ ሙሉ ብርሃን ኣብ ኩሉ ስቴጅስ ናይ ኤርትራ ኣንፀባሪቆምላ እዮም ክብሪ ኣውሂቦም እዮም ካልኦት እውን ዘይጠቐስክዎም ስለዚ ብሓፈሻ እዚ ንሪኦ ዘለና ብሬክ ክትኮነን እስከዛ ድፈትዋ ቮላታ ናይ ኩሉ ግዜ ከረየኩም ክፍትኒ ድሕሪኡ ሓንቲ ኢንተርቪው ክንወስቕ ኢና عودي زلو تتعدي كنت المدي عودي زلو تتقري عودي زلو تتقري عودي لندز ورسو كابياتاتي كم عفن كتغير وكتغير مرسماي اي طبعا نيو عندنا عود كناي كنت المديو عودناكنا بايتاي مسكين دك من بنا On applaudit avec Binyam Girmay, le maillot vert, tous ces jeunes congénères. Voilà. So ኣብዚ እውን ዝተፈላለዩ ኣፍሪካውያን ሓንቲ ጋንታ ናይ ኣፍሪካውያን ኣላ ትሪእዎ ኣለኹም ኣብቲ ብየማን ዘሎ just give me voilà, profitez-en pour faire une belle photo, c'est ce que je vais faire aussi, parce que regardez ces sourires, ce sont les sourires donc des champions de ኣብቲ ፀጋም ትሪእዎ ዘለኹም ዓወት ሓደ ካብቶም ምሳ ናይ ኣፍሪካ ክለብ ኮይኑ መፅኡ ዘሎ ተወዳዳሪ እንድዩ ንሱ ንባዕሉ ሓደ ካብቶም ተስፋ ዘለዎም ተወዳደርቲ ናይ ዓለምና ምሳ ኣብ ናይ ዓለም ስቴጅ ዓብዪ ኣበርክቶ ክገብር ዝኽእል ካብቶም ንኣሽቱ ቮላቲስታ ንፍሉይ ዓወት ኣማን ምስታ ክለብ ናቱ ንቱር ዲ ፍራንስ ተባሂሉ ንክወዳደር ዘይኮነስ ሓገዝ ነቶም ሃገራት ባይ ዘ ወይ
I really hope ቶም ንቢንያም ብቐረባ ትፈልጥዎ ዝኾነ ቻሪቲ ክመስርት ክኽእል ኣለዎ ኣብዚ እዋን እዚ ብሽክሌታታት ሰከንድ ሃንድ ዘለዋ ሰብ ዘይጥቀመለን ብዙሓት ብሽክሌታታት ስለ ዘለዋ ኣብ ኤርትራ ድማ ናይ ብሽክሌታ ድሌት ዘለዎን ባህጊ ዘለዎን ብዙሕ ስለ ዘለዉ እቲ ቻሪቲ ብሽም ቢንያም ተድኽፈት ኣነ እኳ ምስ ቢንያም ቀረባ ዝምድና ርክብ የብለይን and I hope ድሕሪ እዚ ቱር ዲ ፍራንስ ጎቦ ፍሒረ ድየ ወላ እምባ ኩዒቶ ክረኽቦ ክፍትን እየ እንኳ ሓጎሰካ ክብሎ ብሓፈሻ ግን ዝኾነ ቻሪቲ እንተዝግበር ቢንያም ብሽክሌታታት ካብ ዝኾነ ይኹን ኢንስቲትዩሽንስ ናብ ኤርትራ ክኣቱ ዝኽእል ንክእቱ ክንደይ ሰባት ኣለዉ ብሽክሌታ ክዝውሩ እናደለዩ ዕድል ዘይረኽቡ ኣብ ውድድር ጥራይ ዘይኮነስ ካብን ናብን ስለዚ ኣብዚ ሃገራት ኣለዋ ብሽክሌታታት ፅቡቓት ሰባት ግን ዘይደልይወን ስለዚ ንኣፍሪቃ ክኸዳ ከለዋ ፅቡቕ ዝኾነ ላይን እንተሎ ኮይኑ ናብኡ ንክኸይድ ዓበይ ኣበርክቶ ክገብር ይኽእል እዩ ስለዚ it's just ኣብዚኣ ሓንቲ ኢንተርቪው ርየ ነይረ Binyam Girmay has become the first black African to win a stage of the Tour de France. He grabbed victory with a sprint finish on stage 3 and dedicated the win to all Africans. I just want to say thank you to my family, my wife, all the Eritrean and African. We must be proud. Now we are really part of the big races and then we success a lot of victories. So now it's our moment, it's our time. But why has it taken the 121-year-old race so long to produce a black African winner? Well, lack of opportunity and negative stereotyping of black riders are two explanations. Several Eritrean cyclists report being paid less than fellow riders and are perceived to be difficult by their teams if they speak out against ሕጂ ተዘረባናታ ጽቡቕ እንዲዩ ግን ኣነ ኣብቲ ናይ ቲም ኣትየ ስለ ዘይፈልጥ ካልእ ፀገም ክፈጥር ኣይደልኒ ከምቲ ብሎ ዘላ ግን ብዙሓት ኣፍሪካውያን ኣብ ከምዚ ደረጃ ክመፁ ዘይከኣሉ ብፍላይ ኤርትራውያን ኣብቲ ጋንታታቶም ከምቲ ዝድለ ዕድላት ከም ዘይረኽቡ ዝነበሩን ወላ ክፍሊቶም እውን ትሑት ከም ዝነበረ እያ ትገልጽ ዘላ ኣነ ስለ ዘይፈልጦ ዝንትን ክብል ኣይክልኒ እንተን ኢንተርማርሼ ኣብዚ ግዜ እዚ ክሓሚ ኣይደልን እያ ሪሊ ሶሪ ንኢንተርማርሼ ንቢንያም ከምዚ ገይራ ዕድል ዘውሃበትና ሕጂ እውን ኣኽሊሉ ከምኡውን ንመዋእል ዕድል ሂባ ስለ ዘላ እዛ ጋንታ እዚኣ ልዑል ክብሪ ዝግባኣ ብፍላይ ድማ ንቢንያም ሪሊ ተቐቢሎሞ ከም ኤርትራዊ ተቐቢሎሞ ጥራይ ዘይኮኑስ ናይ ኤርትራ ኣብቲ ፔጅ ናቶም ተሪኹሞ ቢንያም ጅግና ኣንበሳ ዓወትና ሓፋሽ ቢንያም ሓወይ ገለ እናበሉ ብትግርኛ ክፅሕፉ እዮም ዝፍትኑ which is absolutely phenomenal and beautiful ኤርትራ ናይ ብሓቂ ክብሪ ዝግባኣ ትረክባላ እዚ ትብሎ ዘላ ግን ኣብ ነዊሕ ፍሉጥ ምዃኑ ርዱ እዩ እቲ ዘድሊ ዘሎ ምስ ግዜ ኣፍሪቃናታ ክለባት ክትገብር ክትክእል ኣለዋ by the way ቢንያም ኣብ ዝለንቀነ ናይ ኦሎምፒክስ ናይ ኣብ ፓሪስ ዝካየድ እውን ንኤርትራ ባንዴራ ኤርትራ ተኸዲኑ ክሳተፍ እዩ which is absolutely phenomenal I don't know ተሓጎስ ሕውስ ወሲልኒ ስለ ዘሎ ኣገሊዩ ትዝበሃል እውን ግን ስምዑ ኣድሓን ንምስማዕ explanations. Several Eritrean cyclists report being paid less than fellow riders and are perceived to be difficult by their teams if they speak out against unfair treatment. Difficulties in getting visas for worldwide competitions is another reason professional outfits may opt for Western riders instead. Then, there are historical barriers that have stifled African cycling. The first bicycle to arrive in Eritrea, for example, was reportedly sent to the Italian garrison in Asmara. During Italy's colonial control, bike races were organized but racially segregated. During Ethiopian rule over Eritrea in the 1950s, authorities banned bikes from the main roads over fear they were used on attacks on Ethiopian forces. More recently, Eritrean cyclists were barred from international races because there was no COVID vaccine program. Bini. حبن أهجرنا أفريقيا بين سليم نبري أرحنا علمنا أنت دموع حبري أمبسادر أفريقيا أرئنا بجبري نخل كنتات بدي كاسي إركايو صحيا يبلكا قري بين خاخب أفريقيا أنا زي بالكازا بري نسخات ورور نسوم يشممو أب كبيد وطري بتأياف ما الحاسو بينيام جيرماي يلوتقويعو تغازيت أنيا مداري تشاو بالكاين معكنات زين عالم بيننا بدهري بدمو قالاتهم ودي سومخا بخبري فيدي بيني إلو مخا بسمع بندري حرام كي تدررنات أجيبنا بنات كاتس عري
كبسات سعيتنا بخبي مشتفت عشر فينا بنا قهات مسبلة سمزائر ترانا أبزاخ باب عالم كبيلنا لعلنا انكلي ذكرى بزابش كلتا تعتنا بلنا تكسكس نبلا نبينيامنا حزا كابودنا اسمرا اوروبا سنبيدا كوينا نايبيننا أبزاق باب عالم كبيلنا العنا. This kind of sprint because if it's really flat, I mean the other guys is more bigger than me and more heavier, so they can push more watts, so they can go more fast. But like this finish for me with my weight, super nice. But today, if you see the team, they put me in the perfect wheel. They give me good lead out, and from that one on, I just felt not super good on the beginning because with the weather. But yeah, GG, thanks mate. And but soon I felt super good, and yeah, I just did my best sprint again. Can you explain that final 250 meters? Yeah, I think it was. We came really fast downhill and then go slightly up. So I already feel the legs even on the downhill because we are in the left side. So all the wind is ahead of us. So yeah, when they start lead out our team, 1K to go, I already knew like my legs was super completely exposed. So for sure, if my legs is there, the other also, they have the same feeling. So when we go slightly up again, I felt again like super hard. And then I knew, I think now it's going to be my day because everybody already stretched one line. There is also two Cofidis in front of me. I would say also thanks to them because it was perfect lead out in the end for me. In the end, it was a really good fight with Philipsen, and then I won. And it's also a very good day for you and for that jersey, the green jersey, because you have. بحفش أنتي زمن زلوا بينيام طبق سمعت كم زلوون ولا كا challenge انتنبرو ابتسات أقول قلتهم رجود زبالة كم نديش عينته ولا تفيليبسن قالوا تجفتي أبو مور advantage اللوم ترجيس أمة تبشكليتات بقي رغت كيس اللي تغل إذن هاي لو مجن لك عن بعد بينيام عينتيو عقبات مدياب سلزلوتهم جفتي شجر اللوم أو بحفش بينيام جن مستز بتصح زلو درجة مستز خدو زلو كنتات مستي زلو confidence اللي زخونه يو مستز زلو دقف متببع I mean بينيام is becoming sensation أب كل عينة سبورت يو درو لن كانت ريول لهم بيمان نسقام بزعود رفتاتن بزح أفكارنا أفريقيا زلو أفريقيا وبملو بستفل عليه وجن تكونتاتنا بينيام celebrate كجبريز جمر زلو إيرتراود ما أبزلو هاللي ونبي بحكي قرعات كم سمعوا حبن كم سمعوا حقوس كم سمعوا زجبر جنايو نبي حكي حقوساتنا عند أبوي جرماي نكو حقوسنا كبرتي هبلنا إرتراويان كل خاتكم دما نكو حقوسكم نبي حكي سمناي عوت كم زنبرنا نريا لنا بقعات أثليتات كلونا أدل سينهم سلزنبرو أبتعدل زوهابهم كميلهم دومينيت ناقبوري ما تخم زلون رلنا زد ما حنت نقر زبر هالكانترلو بقع زلوهم عقم زلوهم سبورتنياتات كم زلوا يرترا أدل تتوهبهم دما أبزل على درجة تواسيهم كواسو تراي دخول بيكونسي العقمهم بون كبر كتوز دخول مخانا من رجالنا 5 مليون حزب زلوا هاجر أو كبابينا 100 مليون هلنا يلون كجهارو تقابلهم نازلوا يوم ግን አከምዚ ደረጃ አይትሪዮም ኒኻ ስለዚ ሰላምታይ እንድሕር ድማ ኤርትራዊ ዘይ ሰዓት መንፈስ ከም ዘለዎ ክንምንታይ ሽግር ክንምንታይ ዓቐብ ፈጢርካሉ ክንምንታይ ፀገም ፈጢርካሉ ክንምንታይ ክትዓፅወ ፈቲካ ተጠው ከተብሎ ፈቲንካ ቪዛ ከልኪልካዮ ሓፁር ጌርካሉ መመሊሱና ሓየለ ዝኸይድ ናሰወደ ዝኸይድ ሕብረተሰብ እዩ ሰለብሬት ክንገብሮ ይግባአና ክንኮርዓሉ ይግባአና ኩርዓት ግን ሳክት ኮርዕካ ክድቅስ ዘይኮነስ መመሊስካ ክትሰርሕ መመሊስካ ከተበርክት راينا خنتو كمال زلنا تقرعات انكو حقوسكم دك إيرترا انكو عبزب كعنا أنا بحجون بلا الله كلت سبرينتينج تلو بينيام تأمر كرينا يو مخنياتو نسنا حيالك خي نساتهم تمودا درتو كرعديهم
ጥራይ ኣይዓምፅዎ ኣይዕፀዎ ኣየሸግርዎ እምበር ቢኒ ብሕጅውን ሓንቲ ገለ ክትልወያ ዝብል እምነት ኣለኒ እንተ ታቐጣልያ ቦታ ረኺባ እያ ታማልያ ወረግ ምስናቱ ኸማን ፊት ትገብር እያ ኦልሬዲ እዛ ማልያ እዚኣ ኣውፅኡ ዝቕበላ ዘሎ ሰብ ኣይመስለኒ እንድሕሪ ሕጂ ኣብተን ካልኦት ማልያታት ዳመፅኡ ከየግድፎ እምበር እዛ ቀጠልያሲ ዝምንጥልዎ ይመስለንን እዩ ሓደ ካብቶም መቀናቐንቱ ኣጋጣሚ ሓደጋ ስለ ዘጋጠመ ፔደርሰን ካብቲ ውድድር ጠጠው ኢሉ ኣሎ ኣነ ድሱ ጠጠው ስለ ዝበለ ኣይሕጎስኒ ሪሊ በትበቲ ኮይኑ ግን ውድድር ከዓ ስለ ዝኾነ ሞር ቢንያም ኣድቫንቴጅ ክህልዎ ዝበለፀ ዕድል ክህልዎ ይደሊ ኣነ ማለት እዩ ነቲ ሓደ ፀሊአ ኮንኮን ኣይ ሪሊ ወንት ቢንያም ኣብቲ ዝዓበየ ደረጃታት ክበፅሕ ሓደ ንኤርትራ ኣብ ደገ ዝኸፈተን ኣፍሪካ ኣብ ደገ ዝኸፈተ ስለ ዝኾነ ብስሪ ኢኻ ስለ ዝወደቐሉ ወይ ስለ ተዓመፀ ይኮን ሪሊ ኢዝ ዱዊንግ ኤቭሪቲንግ ዝግብኦ እናገበረ ኣብ ዘድልዮ ቦታ እናሃለወ እዩ ዝመፅእ ዘሎ ካብ ክንደይ ቦታታት መፅኡ ኣብ ከምዚ ደረጃ ደብፅሓና ድማ ካብ ልቢ ከመስግኖ ዝደሊ ኩልኻትኩም ድማ ከማይ ከም ተመስግንዎ ይፈልጥ እምበር ሕጂ ብዙሕ ክሕዘኩም ኣይደልን እየ ቴንክ ዩ ቨሪ ማች ምሳይ ሰለብሬት ክገብርዎ ብልጫ ተወሲዱ ቦላታት ተወሲዱ እንተ ሕጒስና ላይፋቲና ብሓደ ሰለብሬት ክንገብሮ ኢና ብዙሕ ነገራት ኣሎ ኩልና ክንሰምዖ ዘይንኽእል ናይ ሎሚ ግን ከም ወትሩ እታ ደስ ትብለኒ መልእኽቲ ክበኩም ክፍትን እየ ቢካዝ at the end of the day ነዚ ነገራት እዚ ኣስተውዒልና ክሪኦ ኣለና ብቐሊሉ የስ ዘሕጉሰና እዩ ፅቡቕ ነገር እዩ ግን ሓላፍነት ካደሰክመና ከም ኤርትራዊ ምካል ጎነይ ተመለስ ዓድኻ የእልላሎ ሰላም ኣብ ገዛኻ የኣኽለካ ግዳም ተመለስ ናብ ቤትካ ኣቦንኻ ዘሎ ሕቑፍ ሓውኻ ማዕድ ንቀረብ ምጻእ ንገዛኻ ድኳ ቀራሪባ ትጽበል ኣዴኻ ቃንሳብ ንፍፋቕ يأخلنا مكان يأكل أغلي قرات موت مخصواص بالحق عشا حد حدنا مكساس لو بيدو اللو فتحي كابدبنا للزب نهو قاب فقري نعان درارب حوي مكال قوني تملس عدقا يقلل اللو السلام أبجزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار أباي أبزن حاوت الدنيا كمل من بندراي كنت لموديو عودناتنا بايتاي مسكروي يحوك من دينا لاي لا لاي لاي لا لاي عودنا حفاش متكلم ولا تنكو تفاسل زبوك